ኣብ ኩሉ መዳይ ሻማ ሻማ በል። ብልዑል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ብልዑል ወኒ ከም ሓያል ማዕበል። ኣሰይ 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 ሻማ ሻማ። ኣሰይ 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 ሻማ ሻማ። ኣሰይ ኣሰይ። ግዜ ንህይወትና ነመሓድራ እዩ ዝመስለና። ዋላ እኳ ንግዜናን ዕድላትናን ብዝግባእ ክንጥቀመሉ ኣብ ኣተሓሕዛና ዝምርኮስ እንተኾነ፣ ህይወት ግን ናታ ዕጫ እውን ኣለዋ። ንገለ ሃንደበት ካብ መዓሙቕ ናብ ጠርዚ ተደይቦ፣ ንገለ ድማ ሃንደበት ካብ ጫፍ እምባ ኣንከራርያ ንታሕቲ ተውርዶ። እቲ ጽቡቕ ነገራ ግን ተስፋ እንተዘይቆሪጽካ፣ ካብ መዓሙቕ ናብ እምባ ክትድይብ ትፈቕደልካ ጥራይ ዘይኮነ፣ ንኸተንሳፍፍ እውን ዕድል ትበካ ምዃና እዩ። ከምኡ እያ ህይወት። ቅጭነይ ቅጭነይ፣ ከም ሑጻ ባሕሪ ትኹነለይ። ኣፍሪቃዊት ጸላም ሕብሪ ልዕሊ ዕልቢ። ከምቲ ትማል ንጋሻ ውሕጅ ከይገደፈ ሓምቢሱ ዝሰግር ዝነበረ እሞ፣ ሎሚ ሽንቲ ማዩ ክደፍእ ዘይክእል ሃብሮም ዘሎ፣ እቲ ሎሚ ብሓኻይም ከይተረፈ ኦሮማይ እተባህለ ሕሙም እውን ጽባሕ ኣብ መንሻታሕታሕ ከኹድድ ዕድል ኣለዎ። እዚ ግን ተስፋን ሞራልን ሒዝካ እዩ። ንወዲ ሰብ ኣብ ትሕቲ ፈጣሪ ተስፋን ሞራልን ዝህቦ ከምኡ ወዲ ሰብ እዩ። ሕብረተሰብ ንባዕሉ መድሃኒት እዩ። ሰብ ንሓደ ሕሙም ብናይ ምጽንናዕ ቃላት ጥራይ ክፍውሶ ይኽእል እዩ። ሰብ ንሰብ ብናይ ገንዘብ ሓገዝ ካብ ሕማምን ሞትን ከድሕኖ ዓቢ ዕድል ኣሎ። ሰብ ዘይብሉ ሰብ ግን ዋላ ከይሓመመ እውን ክመውት ይኽእል እዩ። ሰብ እዩ ተስፋ፣ ሰብ እዩ መድሃኒት እሞ ንሰብና ሰብ ንኹኖ። ትማሊ ብፍሉይ ናይ ዝላን ምትዕጽጻፍ ትልሂቱን ዝልለ ዝነበረ ስነ ጥበበኛ ሎሚ ዓራት ሒዙ ክብሉኻ ከለዉ ኣዝዩ ኣሰንባዲ ዜና እዩ። ግን ከኣ ሰንቢድካ ጥራይ ዝሕለፍ ኣይኮነን። ወዲ ሰብ መንደራጋሕ ኣይኮነን። ሓንሳብ ካብ ላዕሊ ንታሕቲ ክወርድ ከሎ ብኡ ኣቢሉ ኣብ ታሕቲ ይነብርን እዩ። ወዲ ሰብ እንደገና ንላዕሊ ክድይብ ይኽእል እዩ እሞ፣ ነዚ እንርእዮ ዘለና ኣርቲስት ዮናታን ዱላ ከም ቀደሙ ክዘልል ሰብ ንኹኖ። ሰብ እዩ ተስፋ። ዮናታን ዱላ ከም ቀደሙ ክዘለልና በዚ ተዋሂብኩም ዘሎ ቁጽርታት ሓግዝዎ። ዮናታን ዱላ ከም ቀደሙ ክዘልል። ኣይትሕምምን እንታይ ገይረ ሰኒፈ ደኺመ ኣነ ኩሉ ፈቲነ እንዴ ባህ ዝብለክ ዝብሎ ዝበልክኒ ደገም። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስትና ብዙሕ መእተዊ ዘድልዮ ኣይኮነን። ንዝህልው ኩነታት ናይ ጥዕናዊ ጉዳይ ናይ ሓውና ዮናታን ዱላ ዝምልከት እዩ ክኸውን። መቸም ሓድሽ ኣናውንስመንት ወይ ሓድሽ ዜና ኣይኮነን። እዚ ዝያዳ ኣምፂእና ዘሎ ግን ቁሩብ ድሕረ ባይታ ክንብ፣ ሓውና ዮናታን ኣዝዩ ብሉፅ ፍሉይ ታለንት ዘለዎ ደንጉዩ ኣብ ስነ ጥበብ ዝበፀ ኮይኑ ይስምዓኒ ንዓይ። ግን ኣብቲ ዝመፀሉ ድማ ብኣዝዩ ፍሉይ ቅዲ ዜማ ክእለትን ፍሉይ ክእለት ዘለዎ ኮታስ ንፉዕ ኣርቲስት ኮይኑ እየ ረኺበዮ ኣነ። ገለ ካብቶም ብጣዕሚ ክሬቲቪቲ ዘለዎም ስነ ጥበበኛታት ኮይኑ እውን ጦብላሕታ ገዲፍለይ ንዓይ። ቨሪ ክሬቲቭ። መብዛሕትኡ ስነ ጥበባዊ ስራሓት ናትና ብፍላይ ኣብ ቅዲ ሳዕስዒት ገለመለ ፈጠራውነት ድኽም ዝበለ ኮይኑ ፀኒሑ ኣብዚ ዝሓለፈ ዓመታት። ዱላ ግን ኣዝዩ ፍሉይ ቅዲ ዝተፈላለየ ስታይልስ እናተጠቀመ ፅቡቕ ዝኾነ ስራሓት ክሰርሕ ፀኒሑ። ኤን ብመንፅሩ ክንሪኦ ከለና ድማ እቲ ዝሰርሖ ዝነበረ ስራሓት ፅቡቕ ዝኾነ ተቐባልነት ዝረክብ ዝነበረ ኮይኑ ይስምዓኒ። ብዙሕ ደረጃ ቪውስ ከምኡ እውን ብዙሕ ግዜ ህቡብነቱ እናለዓለ ይመፅእ ነይሩ ማለት እዩ። ደሓር ድማ በቲ ተፈጥራዊ ኣካላቱ ፅቡቕ ኣካላት ኣዝዩ ጎበዝ ዝመስል ቁመናን ኣቃውማን ዘለዎ መንእሰይ ብምዃኑ ነዚ ሕጂ ንሰምዖ ዘለና ሲ ኣይትፅበዮን ኢኻ። ሕማም ንኹሉ እንድዩ ዝበፅሕ፣ ግን ካብኡ ናብኡ ንዓይ ሃንደበት ኮይኑኒ። እቲ ቀንዲ ዘሰንበደኒ ግን እዚ ኸዓ መጀመርያ ኣይኮነን። ዋላ እቶም ኣብ ፅቡቕ ደረጃ ኣለዉ ትብሎም ስነ ጥበበኛታት ወይ ከዓ እዚኣቶም ፅቡቕ ዝኾነ ፅቡቕ ወፂኦም እዮም፣ ንቕድሚት መፂኦም እዮም፣ ኢኮኖሚ ናቶም ደሓን ኮይኑ ኢልካ ትፅበዮም ፀናሕካ እውን እቲ ፀገም ናይ ዓድና ብቐሊሉ የርክቦም ምዃኑስ ቁሩብ ይስምዓኒ ማለት እዩ። ዮናታን ሳላ ስራሓቱ፣ ሳላ ቴክኖሎጂ፣ ሳላ ስነ ጥበብ ዝበዝሐ ህዝቢ ኤርትራ ይፈልጦ እዩ። ዝበዝሐ ሰብ ድማ ድሮ ከምዚ ንሪኦ ዝጸናሕና እውን ብዓቕሙ ይሕግዞ ኣሎ። እቲ ኣብዚ ኩልና ንሓስቦ ዘለና ዘይንዘራበሉ ምናልባት ክህሉ ዝኽእል ግን ክንደይ ሰባት ኣለዉ ከም ዮናታን ጸገም ናይ ሕክምና፣ ጸገም ናይ ሕማም፣ ዝተፈላለየ ዓይነት ሕማማት ዘጋጥሞም ግን ህቡባት ስለ ዘይኮኑ፣ ዝፈልጦም ስለ ዘይብሎም፣ ከምኡ እውን ሓቂ ንምዝራብ እውን ደቂ ሰባት ኩሉ ግዜ ንኹሉ ይኮናን ብማዕረ ንጥምት። ነቶም ግኑናት፣ ፍትዋት፣ ንፉዓት ዝያዳ ንዕኦም ኢኻ ክትሕግዝ ትደሊ። እዚ እውን ኣብዚ ምናልባት ኣብ ኢንተርነት ትሪእዎ ኢኹም፣ ኣብ ሶሻል ኤክስፐሪመንት ክገብሩ ከለዉ ባድላ ገይሩ ንዝልምን ዝያዳ ናይ ምትኳብ ባህሪ ናይ ደቂ ሰባት ይረአ ካብ ነቲ ብሓቂ ተሸጊሩ ዝልምን ማለት እዩ። ሶ ብርግጽ ንሓውና ዮናታን ክንሕግዞ ዋላ ሓንቲ ስክፍታ የብለይን። እምበሺ ክንሕግዞ ሊንክ ኣብ ታሕቲ ገዲፈልኩም ኣለኹ፣ ክገድፈልኩም እየ ኣብቲ ኮሜንት እውን ኣቲና ንሓግዞ። It's very important። ወሸለ ንኩሉ ሰብ ሓጊዝና ኣርኪብናዮ። ኣብኡ ጸገም የብለይን። ኣይትሕመመና ኣይበሃልን እዩ። ሕማም በየን መጺእካ ኣይትፈልጥን ኢኻ፣ ክትዳለወሉ ትኽእል ኢኻ። ብዙሕ ሃንደበትነት ኣለዋ ህይወት። እዚ ንዑ ኣጋጢሙ ዘሎ ንዓይ፣ ንዓኻ፣ ንዓኻትኩም ከጋጥመና ዝኽእል ኩነታት ከም ዝኾነ ርግጸኛታት ንከውን ኣለና። እዚ እውን ወይ ከዓ ከገርመና የብሉን። ንዓይ እውን ኣየገርመንን እዩ። ምኽንያቱ የስ ኣገሪሙኒ ኢለኩም፣ ግን ከም ወዲ ሰብ መጠን ድማ ሕማም ኣማሪፁ ኣይኮነን ዝመፅእ፣ ናብ ኩሉ ክመፅእ ይኽእል፣ ንኩሉ ሰብ ከሸግር ይኽእል። እቲ ቀንዲ ዘሰክፈካ ኩነታት ግን ዳርጋ ኣብዚ ዝሓለፈ ዓመታት ኣብ ኤርትራ እንተተመሊስካ ደሓን ኣሎ ትብሎ እቲ እንኮ ኣብ ስነ ጥበብ ዘሎ ጥራይ እዩ። እቶም ካልኦት ከመይ ይነብሩ ኣለዉ እውን ኣይንፈልጥን ኢና መብዛሕትና። እቶም ደገ ዘለና ኣገልግሎት ዘሎ ወይ ገለ ዘሎ ፅቡቅ ክህሉ ይክእል እዩ ብርግፅ። እቶም ስነ ጥበብ ዝሰርሑ ዘለዉ ግን ንሪኦም ኣለና፣ ገለ መለ ኣብ ዝተፈላለየ መንገዲ ስለ ትሪኦም ፅቡቅ ኣለዉ ኢኻ ትብል። ዋላ ንሳቶም ግን መሰረታዊ ናይ ሕክምና ኣካላቶም ክከናኸኑ ጥዕንኦም ክሕልዉ ከማን ዘይክእሉሉ ደረጃ ተበፂሑ እንተሎሲ እቲ ዝበዝሐ ህዝቢ ኣብ ከመይ ኩነታት ይህሉ ኸውን ኢልካ ንኽትሓስብን ንኸተስከርኩርን ይደፋፍኣካ። ብርግፅ እቲ ህዝብናሲ እቲ ኣብ ኣስመራ ኣብ ቴሌቪዥን ኣብ ገለ እንተይመፅእ ዘሎ እንታይ ይኸውን ኣሎ ማለት እዩ? እንታይ ወሪድዋ ዘሎ እዛ ዓዲ ንኽትሓስብን ንኽትጭነቕን ይገብረካ ማለት እዩ። እዚ ምናልባት ኣብዚ እዋን እዚ ብሓፈሻ እቲ ህዝቢ ስለ ዝዛረበሉ ዘሎ ኢና ብዛዕባ ናይ ዮናታን ንዛረብ ዘለና እምበር exactly right now ኣብዚ እዋን እዚ 10 ወይ ልዕሊኦም ዝኾኑ ሓግዙና ዝብሉ ብዙሕ ሰብ ይሓግዙና ዝብል ዘሎ ኣብ ኩሉ ኣብ ሊብያ ኣሎ ሰብ፣ ኣብ ኡጋንዳ፣ ኣብ ኢትዮጵያ፣ ኣብ ሱዳን፣ ኣብ ኤርትራ እሞ ዘይቁፀር ሰብ ፀገም ኣጋጢምዎ ኣሎ። ነዚ ኩሉ ሰብ ከ ብጎፋንድሚ ጌርካ ከ ክትሕግዞን እቲ ፀገም ክትፈትሖን ከ ይከኣል ድዩ ንዝብል ሕቶ ኩልና ንፈልጣ ኢና። I don't think so። ክንዲ ምንታይ ገንዘብ ኣለና፣ ክንዲ ምንታይ ጭዋ ባህሊ ኣለና፣ ክንዲ ምንታይ ክብርታት ኣለና፣ ንኩሉ ሰብ ክንሕግዝ ከሸግረና ምዃኑ ርዱእ ኮይኑ ይስምዓኒ። ደሓን ነዚ እናረኣና እሞ ክንዛረብ እዋን So እንታይ ንኽብል ኢለ እየ? እቲ ዘሎ ፀገም ብከምዚ ንኸዶ ዘለና መንገዲ ከነሕውዮ ወይ ክንፍውሶ ወይ ከነድሕኖም ንኽእል ዶ? ንዮናታን ወይ ከምኡ እውን ዝሓለፈ ንሓውና ዮናስ ከምኡ እውን ንሓደ ክልተ ይሕገዝ ንርኢ ኣለና። እቲ ዝበዝሐ ህዝቢ ግን ዋላ ሓንቲ ክረክብ ኣይክእልን። የሰክፈካ ከዓ ንኣብነት ንዓይ የሰክፈኒ እዩ። ንህቡብ ጥራይ ክንሕግዝ ከለና ፅቡቅ ኮይና ይስምዓኒ። ንዘለዎ ወስኸሉ እያ እዚኣ። ነቲ ዝነበሮ እቲ ፅቡቅ ዘለዎ ንዑ ወስኸሉ እዩ። ነቲ ዘይብሉ ግን ዋላ ሓንቲ ንዕኡ ዝድንግፅ ሕልና የለን። ዘበኑ ዘበነ ቴክኖሎጂን ዘበነ ረኣየለይን ስምዓለይን እዩ ኮይኑ ዘሎ። ስለዚ ነቲ ከመስግነካ ዝኽእል ወይ ከዓ ሓቂ ምዝራብ ንፅቡቅ ድዩ ንዘለዎ ድዩ ንህቡብ ድዩ ንገለ ጥራይ ኢና ክንሕግዝ ንፈቱ እምበር ዝበዝሐ ሰብ እየ ስነ ጥበበኛ ወይ ውሩይ እንተኮይኑ ወይ ወትኹል እንተኮይኑ ሃየ ሃየ ኣጆኻ ገለ ገለ ተራ ሰብ ተኮይኑ ግን ሼር ከማን ኣይበሃልን እቲ መልእኽቲ። ስለዚ እዚ ኩነታት እዚ ገለ ነገር ክሕሰበሉ ክኽእል ኣሎ። ሓደ ናይ ወትሩ ምንዮትና ኣብ ዓድና እዩ እቲ ለውጢ ክመፅእ ዘለዎ። ዋላ እዚ ገንዘብ ነዋፅኦ ዘለና ገንዘብ ቀሊል ገንዘብ ኣይኮነን። ሕክምና ከስርሓልና ምኻለ ነይሩ። ነቲ ሕክምናታትና ክሕድሶ ምኸኣለ ነይሩ። ኣነ ኖ እንታይ ክግበር ይኽእል? ብኸምዚ ኸ ክሳብ መዓስ እዩ? ብፍላይ እቶም ምስ ኣብ ኤርትራ ዘሎ ስርዓት ጽቡቕ ዝምድና ዘለኩም ነዚ ኩነታት እዚ ብኸመይ ትጥምትዎ ኣገዳስነት ኣለዎ። ሕራይ ንዓናስ ተቃወምቲ እዮም፣ ምስቲ ስርዓት ኣይትረዳድኡን እዮም ክትብሉ ትኽእሉ ኢኹም። ብርግጽ እውን ሓቂ እዩ። እቶም ምስቲ ስርዓት ኣብ ኤርትራ ዘሎ ትደናገጹን ጽቡቕ ዝምድና ዘለኩምን ሃየ ንስኻትኩም ገለ ክትገብሩ ፈትኑ። ዋላ እቲ ገንዘብ ዝዋፃእ ዘሎ ድዩ፣ ዋላ ከም ገለ ጌርካ ሕክምና ክግበረሉ ዝኽእል ኣብ 21 ክፍለ ዘበን መሰረታዊ ሕክምናታት ዝሰኣነሉ እንታይ ዓይነት ዘበን ኢና በፂሕና ዘለና? ብጣዕሚ እዩ ዘሕዝነካ። ምክንያቱ በብሓደ ንጥልያን እናምፃእኻ ንኤውሮጳ እናምፃእኻ ክንሕክሞም ኢና ምባል I don't think ዘዋፅእን ዋላ ክኸውን ዝኽእል እውን ኣይመስለንን። ስለዚ ሓደ ሓደ ርእይቶታትኩም መኽሪ ናብቲ ኔክስት መልእኽተይ ከይሓለፍኩ ከለኹ። ኦኬ፣ ያ፣ ይርዳእኒ እዩ። እንታይ ንኽብል ኢለ ኣነ እቲ ገንዘብ ምውፅኡ ሲ ኣበይ እሞ ኣበይ ኮይንካ ኢኻ ክትዛረበሉ ዝምበር? እዚ ገንዘብ እዚ ሲ ሓንሳብ ኩልና በዓልቲ ቤተይ ከምኡ ትብለኒ ፀኒሓ። ነፍሲ ወከፍ ሰብ ሲ ወላ 20 እንተደዋፅእ እኮ ከመይ ዝበለ ሆስፒታል ኣብ ኣስመራ ምተሃነፀ ነይሩ፣ ከመይ ዝበለ ሆስፒታላት እውን ክንሃንፅ ምኽኣልና፣ ንኩሉ እቲ ህዝቢ ድማ ከነገልግል ምኽኣልና። እዚ ድማ እቲ ዝበዝሐ ሰብ ዝሓስቦ ኮይኑ ይስምዓኒ። ነዚ ኢና ድማ ክንገብር ክንፅዕር ዘለና እምበር ናይ ብሓቂ ዘተሓሳስበካ ገንዘብ ናይ ህዝቢ ኤርትራ ንጓና ጥራይ ዝኸውን ዘሎ። ዋላ እዚ ሕጂ እቲ ገንዘብ ዝበዝሕ ንካልኦት ሃገራት እዩ ክኸውን፣ ንመጓዓዝዩ ዶ ንገለ ዶ ንሓከምቲ ዶ ንገለ ክብል ኣብ ደገ ይጠፍእ። ሰብ ደም ርሂፁ ዘምፅኦ ኣብ ዓድና እንተዝኾን ሓኪምና ምተኸፈለ፣ ነዳቓይና ነቲ ሓኪም ሕክምና ክሰርሕ ምተኸፈለ፣ እቲ ህዝቢ ናብቲ ናብትን ልዕሊ ኩሉ ድማ ነባሪ መፍትሒ ክፍጠረልና ምተኻለ። ስለዚ እቲ ዓቢ ፀገም ናትና ኣብ ዓድና ከም ዘሎ ክርዳእና ክኽእል ኣለዎ። ጎቦ ጎቦ ከድካ ዝውፃእ ኣይኮነን። ንክንደይ ግዜ ኢኻ ጎቦ ጎቦ እናኸድካ ክትፈትሖ ክትፍትን? ነቲ ፀገምና ክርዳእና ክኽእል ኣለዎ። እዚ ከምዚ ክመፅእ ከሎ ኩሉ ግዜ ሓደ ሰብ ኣብ ውሽጡ ሕማም እንተለዎ ናይ ደገ ብደገ ስለ ዝጀነንካዮ ወይ ገለ ስለ ዝገበርካዮ ኣይፍታሕን እዩ እቲ ፀገም። እቲ ፀገም መበገሲኡ ኣበይ እዩ? ካበይ እዩ ዝመፅእ ዘሎ ክንብል ክንክእል ኣለና። ብመሰረቱ ኣብ ዓድና ፅቡቕ ምሕደራ ስለ ዘይብልና፣ ፅቡቕ ፖለቲካ ስለ ዘይብልና፣ ፅቡቕ ዝኾነ ሕክምናውን ቁጠባውን ክንክን ስለ ዘይብሉ እቲ ሕብረተሰብና ኣደዳ ናይዚ ኩሉ ስቃይ ኮይኑ ኣሎ። ኣብ ፖለቲካ ኣጀንዳ ክእትዎ ኢለ ኣይኮንኩን። ኣብ ሕብረተሰብና ፀገምና ዘሎ ኩሉ ኣብ ፖለቲካ ስለ ንእትዎ ዘለና እዩ። ብርግፅ ከዓ ኩሉ ምስ ፖለቲካ ስለ ዝተሓሓዝ እዩ እምበር እዚ ገንዘብ እዚ ሕጂ ንኣብነት ሓራይ ንሓውና ዮናታን ክንድዚያ ሆስፒታል ንመህነፅኻ ክንድዚያ እንተዝብል ኩሉ ሰብ ናይ ብሓቂ ኩሉ ሰብ መዋፀ ነይሩ። ህዝቢ ኤርትራ ኣዝዩ ብዙሕ እዩ፣ ለጋስ እዩ፣ ዓቕሚ ኣለዎ፣ ክገብር እውን ምኻለ። ዋላ እኳ መዓት ኣደራዕ ተሸኪሙ እንተሎ ወዲ ሓትኑ ወዲ እሙ ወዲ እኩ ወዲ ገለ መሊኡ ካልእ ወዲ ዓዱ ወዲ ገለ መለ ኩሉ ተወፂዕዎ ንዑ ክሕግዝ እናፈተነ ብደገ ዝመፅእ እውን ክሕግዝ ይፍትን እዩ። ብዘይገብር ኣይኮነን እዚ ህዝቢ። እንታይ ግን ሃስይዎ ኣሎ? ኦርጋናይዝ ዝኸውን ነገር ክህሉ ብዘይምህላዉ ብዘይምኽኣሉ ገለ ነገር ክግበር እንተዝኽእል ዋላ ናይ ብሓቂ ማለት ምንቲ መጎጎ ትሕለፍ ኣንጭዋ በሃል ዋላ እቲ ሲስተም ኣብ ኤርትራ ዘሎ ከይሃለወ ንዕኡ ከይተገደስካ ገለ ሕክምናዊ መፍትሒ ድዩ ብፍላይ ኣብ ሕክምና ገለ መፍትሒ ክግበር እንተዝኽእል ኣነስ ተፀሚሞም ገለ ክገብር ምኻልኩ ክሕግዝ ምኻልኩ ወይ ገለ ኣበርክቶይስ ክገብር ምኻልኩ ይብል። እዚኣ እቶም ሓይሊ ዘለኩም ዓቕሚ ዘለኩም ኮኔክሽን ዘለኩም ሓደራኹም ነዚ ነገር እዚ ሸለል ኢልኩም ኣይትረኣይዎ። ከምዚ ኢልካ መፍትሒ ኣይኮነን። ፅባሕ መዓልታዊ ከምዚ ሓሚሙ ከምዚ ቆሲሉ ከምዚ ኮይኑ ዋላ ሓንቲ ክግበር ኣይከኣልን። ስድራ ዘኽቲሞም መዓት ዘኽተማትን መዓት ፀገም እዩ ዘሎ ዓድና። መዓት ፀገም እዩ ዘለና። ስቕ ኢልካ ክሕለፍ ኣይክእልን እዩ። ስለዚ ሓደራኹም እቶም ኮኔክሽን ዘለኩም ወይ ከዓ ኮንታክት ዘለኩም እዚ ነገር እዚ ሲሪየስ ርኢኹም ገለ ክገበር ዋላ ካልእ ሲ ይትረፍ እቲ ነቲ ስርዓት ዝድግፍ ዘሎ እኹል ሰብ እዩ እኮ፣ ስሙ መዓት ሰብ እዩ እኮ። ንሱ ጥራይ ሲ ኣብ ሕክምና ዘተኮረ ገለ ነገር ክግበረሉ ዝኽእል መንገዲ እንተዝፍጠር ኦርጋናይዝ ብዝኾነ ከምዚ ደረፍቲ ክመፁ ከለዉ ገለ መለ ናብ ደገ ይመፁን እዮም። ብመንገዶም ዝኾነ ነገር ተገይሩ ግን ያ እቲ ገንዘብ ግን ብትኽክል ሕክምና ክስርሓሉ ዝኽእል ሕክምና መንደቕ ስለ ዝሰራሕካ እኹል ኣይኮነን። ትሕተ ቅርፂ ናቱ ሓንቲ ኣትሊስት ሲ ከምዚ ዓይነት ፀገም ክኸውን ዝኽእል መፍትሒ ክግበር ክሕሰበሉ ኣለዎ። I'm very sure እዚ ዝብሎ ዘለኹ ኣዝዩ ዘገርም ሓድሽ ነገር ከም ዘይኮነ ዝበዝሐ ሰብ ዝሓስቦ ምዃኑ ግን ኦፕንሊ ከዓ ዘይንዛረበሉ። ናቲ ኣብ ዩቱብ ምፅእ ኢልካ ሃየ ንሓውና ዮናታን ንሓግዞ ምባል ፅቡቕ እዩ። እዚኣ ግን መፍትሒት ኣይኮነትን። ኩሉ ሰብ ከዓ ይፈልጣ እዩ መፍትሒት ከም ዘይኮነት። እቲ መፍትሒ ዝበሃል ኣብ ዓድና ገለ ነገር ክንገብር እንኽእለሉ መንገዲ እዩ። ደኳትር ተዓዲሞም ብዙሓት ሰባት ኣብ ሕክምናታት ዝሰርሑ ኣለውና። መሳርሕቶም እዮም ገለ መለ እኮ ናይ ጀርመን ሓካይም ዶ ናይ ገለ ሓካይም ዶ ይበሃል ነይሩ። What happened today? ይኣለ ድዩ እዚ ነገር እዚ? ትፈልጡ ተለኹም ሓበሬታ ሃቡና። ምክንያቱስ ዮናታን ሕራይ ደገ ወፂኡ ክሕከም እዩ። ክንደይ ከሎ ከም ዮናታን ሽሙ ዘይተረቑሐ፣ ክንደይ ኣሎ ብዝተፈላለየ ሕማማት ዝሳቐ ዘሎ ሰብ ከይሰምዖ ዝመውት ዘሎ። መብዛሕትኡ ግዜ እዞም ሓሚሞም ዝብሎም ዘለና ኣብ ኣስመራ ዘለዉ ስነ ጥበበኛታት ጥራይ እዮም። What about ኣብ ከረን ዘለዉ፣ ኣብ ባረንቱ ዘለዉ፣ ኣብ ዓዲ ቀይሕ ዘለዉ፣ ዓዲ ዃላ ዘለዉ፣ ዓሰብ ዘለዉ፣ ባፅዕ ዘለዉ፣ መን እዩ ብዛዕባኦም ክሓሲቡ ሕክምናዊ ክንክን ክገብረሎም? ኣብ በዓል ናቕፋ ዘለዉ ክርቅሑ ኣይንሰምዕን ኢና። ስለዚ really we need to think፣ ኣስፊሕና ክንሪኦ ክንክእል ኣለና። ሓደ ሓደ ግዜ ሰበይ ሰብካ ወይ ገለ መለ ምባል ኣይኮነን፣ ወይ ደቂ ኣስመራ ስለ ዘይኮንና ወይ ገለ ኣይኮነን እዚ ዘረባ እዚ። ካልእ ሰብ ኣሎ ኣብዚ ጉዳይ እዚ ዘይብፅሖ ዘሎ፣ እንታይ ዓይነት ሽግር ኣለዎ፣ እንታይ ዓይነት ፀገም ኣለዎ፣ እቲ ማስ ሚድያ ክቐርቦም ዝኽእል ጥራይ እዮም ናብዚ ዝመፁ ዘለዉ። ኮኔክሽን ዘለዎም፣ ዩቱብ ምስ ሰብ ዩቱብ ቻነል ርክብ ዘለዎም፣ ስነ ጥበበኛታት ዝፈትዎም፣ ህዝቢ ዝፈትዎም ገለ ጥራይ እዮም ዝሕገዙ ዘለዉ። እዚ ከዓ ፍትሒ ኣይኮነን። ኩሉ ሰብ እዩ ክሕገዝ ዘለዎ። ስለዚ ተዓሚድና ዋላ ክንገብር እንድሕር ኮይንና ንኩሉ ህዝቢ ክጠቅም ዝኽእል ሓሳብ ክመፅእ ክኽእል ኣለዎ። ኣብ ኩሉ ንኩሉ ሰብ ከረብሕ ዝኽእል፣ ንኩሉ ዘርብሕ እኳ ክኸውን ኣይክእልን እዩ። ዝበዝሐ ሰብ ክጥቀመሉ ዝኽእል ዕድል እንተዝኽፈት ግን ወይ መድረኽ እንተዝኽፈት እቲ ናይ ፖለቲካን ገለመለን ሓሸውየ ዋላ ንግዚኡ ገዲፍካ ምእንቲ መጎጎ ትሕለፍ ኣንጭዋ ኢልካ ኩሉ ሰብ ተዓሚቱ እውን ገለ ነገር ክገብር ምኻለ። ምክንያቱ ዋላ ፅባሕ ንጎ ፖለቲካ ክቕየር ዶ ገለ ዶ ምባል ገዲፍካ እቲ ህዝቢ እንተመይቱስ ኣብኡ ከይተበፅሐ እንተመይቱ ከ እንታይ ኢና ክንገብር? ስለዚ ብዛዕባኡ እውን ክንሓስብ ክንክእል ኣለና። So ብሓፈሻ እቶም I wish I could do those things፣ ከምዚ ዓይነት ኢኒሽቲቭስ ክመርሕ እውን ደስ ምበለኒ ነይሩ፣ ግን ምስ ዘሎ ህልው ኩነታት ዘይግበርን ክገብሮ ዘይክእልን ቃል ክኣቱ ኣይደልን እየ። ብሓፈሻ ግን ዋላ እዛ ጎፋንድሚ ከም ሓንቲ ኦርጋኒዜሽን ንመጻኢ ናይ ሕክምናታት ናይ ኤርትራ ድዩ ንመጻኢ ገለመለ ብጥርኑፍ ብሓደ ግሉጽነት ዘለዎን ቅኑዕ ዝኾነ፣ ዋላ ብክኢላታት ናይ ሕክምና ኦርጋናይዝድ ብዝኾነ መንገዲ ከምዚ ፋንድ ተፈጢሩ ሰብ ናብኡ ፋንድ ገይሩ ነዚ ፋንድ እዚ ብግቡእ ሕክምና ክግበረሉ ናብ ዓድና ገለ ነገር ክኣትወሉ ዝኽእል መንገዲ እንደ ዝፍጠር ኣዝዩ ደስ ምበለኒ። ሓደራኹም እቶም ኣብ NGO ትሰርሑ ዘለኹም ወይ ምስ መንግስቲ ኤርትራ ትሰርሑ ዘለኹም፣ ኣነ ኣብ ፖለቲካ ናይ ኤርትራ ይኹን ኣብቲ ናይ ምሕደራ ብቅርበት ዝፈልጦ የብለይን። ምኽንያቱ ኣብ ከምኡ ዓውዲ ተዋሲአ ስለ ዘይፈልጥ፣ ከምኡ ዓይነት ኮኔክሽን ዘለዎም ሰባት እውን የለውንን። ግን ኣብዚ ቻነል እዚ ብዙሓት ሰባት ኣለኹም ኮኔክሽን ዘለኩም፣ ትከታተልዎ ይፈልጥ እየ፣ ኮንታክት እውን ትገብሩኒ ኢኹም። ሓደራኹም በቲ ንስኹም ትበፅሕዎ መንገድታት ጌርኩም ገለ ነገር ክፍጠረሉ ዝኽእል፣ ዋላ ሎሚ እንተዘይተገበረ ንፅባሕ ክኸውን ይኽእል እዩ። ግን ሓደ ትራስት ፋንድ ድዩ ሓደ ገለ ፋንድ ኮይኑ ንሕክምናታት ጥራይ ፎከስ ዝገበረ፣ ንክንክን ናይ ኤርትራውያን ፎከስ ዝገበረ ፋንድ ተፈጢሩ ሰብ በብዓቕሙ፣ ኢቭን ሓደ ሓደ ግዜ እዚ ኮንሰርት ክግበር ከሎ፣ ዓበይቲ ገለገለ ክግበር ከሎ ንዕኡ ዝኣንፈተ ኮንሰርት እንተዝግበር፣ ካብ ኤርትራ መፂኦም ገለ ክገብሩ ከሎ ንኸምኡ ዝኣንፈተ እንተዝኸውን ኣበርክቶ ናይቲ ህዝቢ ዓቢ ለውጢ ክገብር ምኸኣለ። ብኸምዚ ድማ ለውጢ ክመጽእ ዝኽእል እምበር በብግለሰብ ንክስቶ ከምዚ ንግበረሉ፣ ንክስቶ ከምዚ ንግበረሉ፣ ንክስቶ ክንዲ ቅርሺ፣ ክንዲዚ ሚእቲ እናበልካ ለውጢ ክመጽእ ኣይክእልን እዩ። I think ንዓይ ከምኡ ኣይረኣየንን እዩ። ነቲ ግለሰብ ክትሕግዞ ትኽእል ኢኻ። ነባሪ ፍታሕ ግን ኣይኮነን። ዋላ ክቕጽል ዝኽእል ፍታሕ እውን ኣይኮነን። ድሕሪ ቁሩብ ከዓ ንኹሉ ሰብ እውን ክንሕግዝ ኣይኮናን ኮይኑ ዝስምዓኒ። ምክንያቱ ክንምንታይ ሞራል ኣለና፣ ሓቦ ኣለና፣ ክስልችዎ ምዃኑ እቲ ሰብ ምግንዛብ የድሊ። ስለዚ እዚኣ ነጥቢ እዚኣ ኩልኻትኩም በብወገንና፣ ዋላ እቶም ደንበ ፍትሒ ኢና ንበሃል፣ ኦርጋናይዝ ዝኾነ ናይ ከምዚ ዓይነት ኢኒሽቲቭስ ክግበር ክኽእል ኣሎ። ገለ ነገር ክግበር ኣሎ። ንፅባሕ ንግሆ ኤርትራ ሃገርና ክትምዕብል ገለ ኢልና ንሓስብ ተኮይና፣ እዚ ነገራት እዚ ክግበር ክኽእል ኣለዎ። ፕሮሚስ ደኣ ኮይኑ እምበር፣ ኣነ ኣብ ከምዚ ፅባሕ ንግሆ ኩነታት ተተቐይሩ፣ ዓድና ከም ድሌትና ኩሉ ሰብ ክዋሳኣሉን ከመሓድረሉን ዝኽእል እንተኮይኑ፣ እዚ ከምዚ ዓይነት ኣተሓሳስባ ንኤርትራ እቲ ዝለዓለ ለውጢ ከምፅኣላ ዝኽእል ነጥቢ ኮይኑ ይስምዓኒ። ኣነ ናይ ሕክምና ክኢላ ኣይኮንኩን። ኣነ ክዋሳኣሉ ዝኽእል ኣብ ዓውዲ ትምህርቲ ናይ ኤርትራ ከመይ ጌርካ ነቲ ናይ ትምህርቲ መዳይ፣ ኤጁኬሽን፣ ከምኡውን ኣንተርፕረነርሺፕ፣ ቢዝነስ ከመይ ኢሉ ክሰፍሕ ይኽእል? ኣብዚ ዓውዲ እዚ ክዋሳእ እየ ዝደሊ፣ ምስዚ ሕጂ ንዛረበሉ ዘለና ነጥቢ ግን ዝኸይድ ኣይኮነን እሱ። ስለዚ እቶም ኣብ ዓውዲ ሕክምና፣ I think ከምዚ ኦርጋናይዜሽንስ እውን ኣለዉ። እዚኣ ቪድዮ እውን ኣብፅሑሎም። I'm sure ልዕለይ ዝሓለፈ ሓሳባትን ርእይቶታትን ተመክሮታትን ዘለዎም ሰባት ኣለዉና እዮም። 100 ካብ 100 ኣለዉና። ኦርጋናይዝድ ኣይኮኑን። ነዚ ሓሳባት እዚ እውን ምናልባት ንዓና ይነገሩና ንኾኑ። ብሓፈሻ ግን ኩሉ ሰብ ዋላ እቲ ፖለቲካዊ ፍልልያቱ ገዲፉ ንረብሓ እቲ ህዝቢ ኢሉ ከዋፅእን ክሕግዝን ይኽእል ኮይኑ ይስምዓኒ። ምኽንያቱ ኣቦኻን ኣዴኻን ሓውኻን ሓፍትኻን ጎረቤትካን ዓርክኻን ኤርትራ ክሳብ ዘሎ ክንዲ ምንታይ ናይ ፖለቲካ ናይ ኤርትራ ፀሎ እቲ ህዝቢ ብቐጥታ እዩ ዝነብር ዘሎ። እቲ ህዝቢ ንኽጥቀም ድማ ኩሉ ነገር ክገብር ኣትሊስት ኣብ ሕክምናዊ መዳይ እዩ ንክሕገዝ ኩሉ ሰብ ክዋሳኣሉ ዝኽእል ኮይኑ ይስምዓኒ። ኢቭን ዋላ ሕጂ እውን ናይ በዓል ዮናታን ሲ ደጋፋይ ኣይኮነን ወይ ተቃዋማይ ኣይኮነን ኢሉ እቲ ክሕግዝ ዝደሊ ካብ ምሕጋዝ ዓዲ ይውዕል እዩ። ምኽንያቱ መርድእ፣ ሞት፣ ሕማም፣ ፀገም ክመፅእ ከሎ ህዝብና ብሓደ እዩ ንፀገምሲ ዝጓየ። ህዝብና ጥራይ እውን ኣይኮነን፣ ህዝቢ ዓለም ኩሉ መብዛሕትኡ ግዜ ህዝቢ ዓለም በዚሑ ወዳ ኮይኑ እምበር ተመሳሳሊ ግብረ መልሲ እዩ ዝወሃብ። እዚ ኣዝዩ ታለንትድ ዝኾነ ስነ ጥበበኛ ዓበይቲ ፋንድሬዘርስ ገይሩ ንካልኦት ክሕግዝ ዝኽእል ዝነበረ ከምዚ ኢሉ ሓሚሙ ኣብ ሓፂር ግዜ ኣብ ከምዚ ደረጃ ክትሪኦ ከለካ ሞራልካ እዩ ዝትንክፍ ብሓቂ። ንዮናታን ብፍሉይ ስለ ዝፈትዎ ዘይኮነ ዘላልን ዝጎይን ዝነበረ መንእሰይ ክሓምምን ክመውትን ከሎ ይስምዓካ እዩ። ብካልእ ዝጎድሉና ዘለዎ ዝጉዱና ዘሎ መንእሰያት ኣይዋሉን። ካልእ መንእሰይ ክንከስር ከዓ እንጀልና የግዳስ ኪኑ ክንጥምት ኣለና። ንዮናታን ምሕጋዝ ጥራይ ዘይኮነስ ኪኑ እቶም ካልኦት ሓገዝ ዘድልዮም እውን ክሕገዝሉ ዝኽእሉ መንገዲ ኣብ ምንዳይ ክንዋሳ ኣለና። እቲ መንግስቲ ከ እንታይ እዩ ዝገብር ዘሎ ኢልካ ትሓስብ? ኩሉ ሃብቲ ሃገር ወኒኑ እናሃለወ። ሓቂ ንምዝራብ ብዛዕባ መንግስቲ ናይ ኤርትራ ብዙሕ ግዜ ዝዛረብ ኣነ፣ ዋላ መንግስታት ናይ ኣፍሪካ እውን ክፈትሕዎ ኣይከኣሉን እቲ ፀገም ናይ ሕክምና። ሓቂ ንምዝራብ that's why መራሕቲ ኣፍሪካ እውን ኣብ ኤውሮጳ መፂኦም ዝሕከሙ፣ ኣብ ኣሜሪካ ከይዶም ዝሕከሙ። መብዛሕትኦም መራሕቲ ናይ ኣፍሪካ ደቆምን ነብሶምን ኣብ ምዕቡል ዓለም ከይዶም እዮም ዝሕከሙ። ኣብ ዓዶም ኣይኮኑን ዝሕከሙ። ደቆም ኣብ ደገ ይመሃሩ፣ ከምኡ እውን ደቆም ኣብ ደገ ከይዶም እዮም ዝሕከሙ። ስለዚ እዚ ብሓፈሻ ናይ ኣፍሪካ ፀገም እዩ። ብፍሉይ ኣብ ዓድና ድማ እንታይ ይሰርሕ ኣሎ? ብትኽክል እዚ ክሕተተሉ ዝግባእ ኮይኑ ይስምዓኒ። ንሕጂ ግን ጉዳይ ናይ ዱላ ኣምፂና ስለ ዘለና ፖለቲካ ኣጀንዳ ጥልቂ ኣብ ፖለቲካ ዝኸደ ክኸውን ኣይግባእን። መንግስቲ ዝረብሓሉ ነገር እዩ። ሰብ ዘለዎ ኣራፊዱ ይመውት። እዋ ሰብ ዘለዎ ኣራፊዱ ይመውት፣ እዚ ኩሉ ግዜ ዘሎ ሓቂ እንድዩ። እዚታት ዋላ ፅባሕ ንግሆ እውን እኮ ኦኬ፣ ከም ዝሓመመ ብኸመይ ትፈልጥ ትዛረብ ዘለኻ? ብቪድዮ ዘርኢ ኣቱም ሰባት ንዕንዶ በስመ ኣብ በሉ። ከም ዝሓመመ እንታይ እዚ ስእሊ ናቱ ዶ እኹል ኣይኮነን? ኣቡታት በፂሕካስ፣ ኣነ ኣቡታት ኣይኮነን ጥርጥር ናተይ። ፅባሕ ንግሆ እውን ክትርእይዎ ኢኹም። ኩሉ ብዓይኒ ጥርጠራ ምርኣይ ሕማቕ ኣይኮነን፣ ግን ካብዚ ስእሊ እዚ ስሞ እንታይ ኢና ክንርኢ? ካልኦት ስነ ጥበበኛታት እውን መሊኦም ኣለዉ። ኦኬ፣ ሰብ ናብ ዝደለዮ እንዲ ክሪኦ ዝኽእል። ንዓይ ግን እቲ ንገብሮ ዘለና ሓሳባት ኪኖ ዮናታን ዝኸደ ንኻልእ ሰብ ከ ብኸመይ ክሕገዝ ይኽእል፣ እንታይ ክግበር ይኽእል ኣብ ዝብል ንኸነተኩር ኢለ እምበር ንዮናታን ሓውና ከምኡ እውን ንኻልኦት ፅጉማት ዝሕገዝ ዘሎ ኩሉ ክንሕግዝ ኣምላኽ ይሓግዘና። ንዝህብ ድማ ኣምላኽ ኣብዚሑ ይሃቦ እንዲ ዝበሃል። ብሓፈሻ ግን እታ ቪድዮ ከንውሓልኩም ኣይደልን እየ። እቲ ኩነታት ካብ ከምዚ ዓይነት ኩነታት ክመፅእ ከሎ ስቕ ኢልና ክንሓልፎ ደስ ኣይብለንን እየ ኣነ። ዋላ እኳ እቲ ኣብ ፖለቲካ እትው ዝበለ ነገራት ክዛረብን ብዛዕባኡ ዝኾነ ክብልን ድሌትን ባህግን እንተዘይብለይ፣ ፖለቲካ ስለ ዘይፀልወኒ ወይ ብዛዕባ መፃኢ ናይ ህዝቢ ኤርትራ ስለ ዘይግደስ ኣይኮንኩን። ሓደ ዓውዲ ናተይ ኣይኮነን። ካልኣይ ድማ ንዕዑ ክዛረቡ ዝኽእሉን ዝደልዩን ሰባት ስለ ዘለዉ ንዓታቶም ምግዳፍ ኣገዳሲ እዩ። እዚ ንሕና ንዛረቦ ዘለና ግን ፖለቲካ ኣይኮነን። ቁሩብ ክርዳእና ክኽእል ኣለዎ። ኩሉ ነገር ዝተጠናነገ ስለ ዝኾነ ሕማቕ ክትርኢ ከለኻ ኮመን ሰንስ ዝበሃል ኣሎ። ፖለቲከኛ ስለ ዝኾንካ ዘይኮነስ ኮመን ሰንስ፣ ተፈጥራዊ ሰንስ ኣለና። ሕማቕ ክትርኢ ከለኻ ሕማቕ ክትብል ኣለካ። ሕማም ክትርኢ ከለኻ ምሕረት የውርደልካ። ፀገም ክትርኢ ከለኻ ፀገም፣ ፅቡቅ ክትርኢ ከለኻ ከዓ ኣጆኹም ንምባል ፖለቲከኛ ምዃን ኣይኮነን ዘድልየካ። ጀስት ሕልና ክህልወካ ክኽእል ከሎ እዩ። ነፍሲ ወከፍ ሰብ ነናቱ ኣረዳድኣ ኣለዎ። ኣብ ፖለቲካ ድማ ብዙሕ ፍልልያት ክህልወና ከም ዝኽእል ይርዳእኒ። ተኸባቢርካ ነናትካ ሓሳብ ሒዝካ ክትከይድ ትኽእል ኢኻ። I have no problem with that። ጥራይ ግን እንታይ ክንብል ኣለና? ኣንዊሕና ክንሓስብ ኣለና። እቶም ክትገብሩ እትኽእሉ፣ እቶም ክትጸልዉ እትኽእሉ፣ እቶም ነቲ ሓበሬታ ክትዝርግሑ እትኽእሉ ሓደራኹም ገለ ነገር ሕሰቡ። ካብ ንግለሰብ ዘይኮነ ጥራይ ንግለሰብ ጥራይ ኪኖ ሓሊፍና ገለ ሕክምናዊ ሓገዝ ክንገብረሉ ንኽእል። ኣብ ዲያስፖራ ኣብ ደገ ዘሎ ዓቕሚ ሰብ ብኦርጋናይዝ ዝኾነ መንገዲ ብቁዕ ዝኾነ ስራሕ ፕሮጀክት እንተዝመፆ ነይሩ ብዘይ ገለ ክስራሕ ምተኻእለ። ቀሊል ከም ዘይኮን ይርድኣኒ እዩ። ምኽንያቱ እዚ ነገር እዚ ኦርጋናይዝ ንክትገብር ግሉፅነት የድልዮ፣ ትካላዊ ኣሰራርሓ የድልዮ። በቲ ኮይኑ በቲ ግን ዋላ ንፅባሕ ንጎ ፋንድ ተገይሩ፣ ንፅባሕ ንጎ ክግበረሉ ዝኽእል ፋንድ ተገይሩ፣ ከምኡ ድማ ብኣርቲስት ዝተሰነየ ኣብ ክንዲ ስቕ ኢልካ ፖለቲካዊ ሃልኪ ጥራይ ዝኸውን ንዕቤት ናይ ሕብረተሰብ፣ ንጥቕሚ ናይ ሕብረተሰብ ንዝኸውን ሓሳባት እውን እቶም ስነ ጥበበኛታት ናትና ተረኺቦም እዝን እትን ክብሉ እንተዝኽእሉ ዓብዪ ፋይዳ ምሃለዎ ይብል። ብዝተረፈ ከናውሓልኩም ኣይደልን እየ። I hope እዚኣ መልእኽቲ እዚኣ ፈቲኹማ ክትኮኑ። ላይክ ግበርዋ። እዛ መልእኽቲ ናብ ካልኦት ክትባዛሕ ኣድላይነት ኣለዋ፣ ጥቕሚ ኣለዋ እንድሕር ኢልኩም ላይክ ግበርዋ። ኣነ ካብ ወገነይ እዛ ንእሽተይ ሓሳብ ከካፍለኩም ኢለ እየ መፅየ። ኣይተነኣእስዋ። ካብኡ ንላዕሊ ሓሳባት ክህልወኩም ከም ዝኽእል ግን ይርዳእኒ እዩ። ብመሰረቱ ግን እቲ ሓሳብ ኣብዚ ዝርዕም እዩ። ካበይ መፅዩ ብዘየገድስ ሓሳብ ዝበዝሐ ሰብ ዝሓስቦ ንኩሉ ሕብረተሰብ እውን ክጠቅምን ከገልግልን ዝኽእል እዩ። ስለዚ ኣጆና፣ ክሓልፍ እዩ። ዘይሓልፍ ፀገም የለን። ኩሉ ፀገም ክንዲ ዝኸበደ ይኽበድ መዓልቱ ሒዙ እዩ ዝሓልፍ። እዚኣ ጥራይ ክንኣምን ክንክእል ኣለና። ኩሉ ፀገም፣ ኩሉ ዓይነት ፀገም መዓልቱ ሒዙ እዩ ዝሓልፍ። ክሳብ ዝሓልፍ ክንደይ ትንፋስ ክሕልፍ ከም ዝኽእል ርዱእ እንድዩ፣ ግን ክሓልፍ እዩ። ኩሉ ክሓልፍ እዩ። ስለዚ ተስፋ ኣይንቑረፅ። ክንዲ ዝኸበደ ይኽበድ ተስፋ ሒዝና ንቕድሚት ገፅና ንድፋእ ክብለኩም ይደሊ። I hope ኣብ ካልእ ስራሕ ኣብ ቀረባ ግዜ ክንራኸብ። ክሳብ ሽዑ ፀፅቡቕ ይምነየልኩም። ደሓን ኩኑ። ቻው።